ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ትምህርትና ካብ ግጉይ ፍልጠት ግጉይ ጸሎት ኢልና ዝጀመርናዮ ሕጂ ካልኣይ ክፋል ከቕርብ እየ። ኣብ ፍልጠትና ጌጋ እንተ ደኣ ኣልዩ፣ ጸሎትና፣ ህይወትና፣ ናብራና፣ ትምህርትና ኩሉ ጌጋ ክኸውን ይኽእል እዩ። እምበኣር ግጉይ ፍልጠት ናብ ግጉይ ጸሎት፣ ግጉይ ፍልጠት ናብ ግጉይ ህይወት፣ ግጉይ ፍልጠት ናብ ግጉይ ናብራ ዝመርሕ፣ ናብ ግጉይ ኣገልግሎት ዝመርሕ ስለ ዝኾነ፣ እግዚኣብሔር ህዝቡ ብዘይ ፍልጠት ክኸውን ኣይፈቱን። እቶም ብዘይ ፍልጠት እነገልግል ንርእስና ስሒትና ንኻልኦት ከም እነስሕት ክንፈልጥ ይግብኣና እዩ። እምበኣር ካብ ግጉይ ፍልጠት ግጉይ ጸሎት ብዝብል ኣርእስቲ፣ ፍልጠት ናይ ኩሉ ሰብ ከም ዘይኮነት ካብ ቀዳማይ ቆሮንጦስ 8ይ ምዕራፍ ቁጽሪ 6ን 8ን ክሳዕ 8 ዘሎ፣ ቀዳማይ ቆሮንጦስ ምዕራፍ 6 ባ ምዕራፍ 8 ካብ 6 ክሳዕ 8 ዘሎ ከንብቦ። እንተ ደኣ ዘይንፈልጥ ኮይንና ኣብ ኩሉ ነገርና ኢና ንስሕት። ጸሎትና ከይተረፈ ግጉይ እዩ ዝኸውን። እሞ ክንፈልጥ እንታይ ክንገብር ይግብኣና? ከነንብብ ኣለና። ከነንብብ ከለና እንታይ ክንገብር ይግብኣና? ካበይ ከም ነንብብ ክንፈልጥ ኣለና። ኩሉ ነንብቦ ዘበለ ጥዑይ ኣይኮነን። ኣየናይ ጥዑይ ኣየናይ ዘይጥዑይ ከዓ ክንፈልጥ ኣለና። ስለዚ መማህራንና ነንብቦ መጽሓፍ ወሳኒ እዩ። ቀዳማይ ቆሮንጦስ ምዕራፍ 8 ከምዚ ይብል፣ ካብ ቁጽሪ 6፣ ካብ ቁጽሪ፣ ድሓን፣ ካብ ቁጽሪ 4 ከንብቦ። ድሓን ንኹሉ ንጹር ክኾነልና ካብ 1 ስጋዕ 8 ከንብቦ እየ። ከምዚ ይብል፣ ብዛዕባ እቲ ንጣዖታት እተሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንጽ ኢሉ። ኣየናይ ፍልጠት እዩ ዝነፍሕ? ኩሉ ፍልጠት ኣይኮነን ዝነፍሕ። ሓደ እኳ ገለ ከም ዝፈልጥ ዝመስሎ እንተሎ፣ እቲ ዘይፈልጥሲ ዝፈልጥ ክመስሎ ከሎ ይንፋሕ። እቲ ሓቀኛ ፍልጠት ዘለዎ ግና ኣብታ ፍልጠት ምግታእ ርእስኻ ኢሉ ኣሎ። ካልኣይ መልእኽቲ ጴጥሮስ ምዕራፍ 1 ቁጽሪ 5ን 6ን ኢሉ ኣሎ። ኣብታ ፍልጠት ምግታእ ርእስኻ። ፍልጠት ዘለዎ ሰብ ቃላቱ ቁጡብ እዩ። ቀልጢፉ ኣይኮነን ዝዛረብ፣ ኣስተውዒሉ እዩ ዝምልሽ። ነቲ ትፈልጦ ከምቲ ዝግብኦ ጌርካ ኣይትፈልጦን ኢኻ እሞ፣ ንኣምላኽ ዘፍቅሮ እንተሎ ግና ንሱ ብኡ ፍሉጥ እዩ። ደጊም ብዛዕባ እቲ ንጣዖታት ተሰውአ ኢሉ ምብላዕ፣ ንጣዖታት ተሰውአ ምብላዕ ጣዖት ኣብ ዓለም ግዛዕ ከም ዘይኮነ ብዘይቲ ሓደ በይኑ፣ ሓደ በይኑ፣ ሓደ በይኑ ከኣ ካልእ ኣምላኽ ከም ዘየልቦ ንፈልጥ ኢና። እዞም ኣማልኽቲ ዝበሃሉ ርእሶም ብፍርሃት ዝገዝኡ፣ ነቲ ዝፈርሆም ሰብ ዘንበርክኹ፣ ናብ ጎይታ፣ ናብቲ ሓቀኛ ኣምላኽ ተመጺኻ ወላ ሓንቲ ኣይኮኑን፣ ፍጡራት እዮም። ከደናግሩ እምበር ኣማልኽቲ ኣይኮኑን። ሓደ ጥራይ ኣምላኽ። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ፣ ከምቲ ብዙሓት ኣማልኽትን ብዙሓት ጎይቶትን ኣለዉ። ንዓናስ ኩሉ ካብኡ ዝኸውን፣ ንሕና እውን ንኡ እንኸውን ሓደ ኣምላኽ ጥራይ። መን እዩ ዝመልከካ ዘሎ? መን እዩ ዝመልከኪ ዘሎ? ሓደ ኣምላኽ ጥራይ ኣቦ ኣለና። ኩሉ ብእኡ ዝኸውን፣ ንሕና ኸዓ ብእኡ እንኸውን ሓደ ጎይታ እውን የሱስ ክርስቶስ ኣለና። መን እዩ ጎይታኻ? መን እዩ ዝገዝኣካ? ንመን ትግዛእ? ሓደ ኣምላኽ፣ ሓደ ጎይታ ጥራይ እዮም ዘለዉ። ካልእ ትውስኽ እንተኾንካ ስሒትካ ኣለኻ። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። እምበኣር ፍልጠት ክንፈልጥ ኣምላኽ ይጽውዓና ኣሎ። ንጸሊ፣ ኣምላኽ ክምህረና እዩ እሞ ክዛረበና፣ እንታይ ከም ንመሃር፣ እንታይ ክንሰምዕ ከም ተዳለና ሎሚ ጽን ኢልና ነቲ ሓቂ ክንረኽቦ ኣምላኽ ይደግፈና። ጎይታ የመስግነካ ኣለኹ፣ ስለ ህያው ቃልካ ተመስገን። ብዙሓት እዮም ካብ ጉጉይ ፍልጠት ጉጉይ ጸሎት ጽልዩ፣ ናብርኦም እውን በቲ ዝፈለጥዎ ጉጉይ ፍልጠት መጠን ዝባላሾ፣ ኣብ ኩሉ ትምህርቶም እውን ዝጋገዩ። ስለዚ እቲ ጥዑይ ፍልጠት ናብ ጥዑይ ጸሎት ክመርሓናስ፣ እቲ ጥዑይ ፍልጠትካ ካብ ቅዱስ ቃልካ ብመንፈስ ቅዱስ ክትምህረና ይልምን ኣለኹ። ጎይታ ምስ ነፍሲ ወከፍና ኹን። ኩሎም ዝሰምዑ ድማ ነዚ ቃልካ ሰሚዖም ንቓልካ ክእዘዙ፣ በቲ ዝሰምዕዎ ሓቂ ድማ ክድሕኑ። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣሜን። ጉጉይ ፍልጠት ናብ ጉጉይ ጸሎት ይመርሕ። ብሓፈሻ ክትጽሊ ንኹሉ ሰብ ኣይትኽእልን ኢኻ። እግዚኣብሔር ኣብ ዓለማውያን፣ እግዚኣብሔር ኣብ ኣመንቲ በበይኑ እዩ። እቶም ብእኡ ዝኣምኑን ንዕኡ ዝግዝእዎን ኣምላኾም እዩ። ነቶም ከም ፍጥረት ዝሪኦም ግና መጋቢኦም ፈጣሪኦም እዩ። ስለዚ ኩሉ ሰብ ክድሕን ክንጽሊ ንኽእል ኢና፣ ናብ ፍልጠት ሓቂ ክመጽእ። ከም ሓደ ኣማኒ ጌርና ክንጽልየሉ ግና ኣይንኽእልን ኢና። ኣምላኽ ኣብቶም ዘይእውዶም ወላ ሓንቲ ክገብር ኣይክእልን እዩ። ከምቲ ኣብ ዝሓለፈ ትምህርትና ዝተምሃርናዮ፣ እግዚኣብሔር ካብ ኩሉ ህዝቢ ንደቂ እስራኤል ህዝቡ ክኸውን ሓርይዎ፣ ኪዳን ተኣታትዮም፣ ደም ኣብ መንጎኦም ፈሲሱ። እቲ ዝፈሰሰ ደም ኣብ መንጎ እግዚኣብሔርን ኣብ መንጎ ኣምላኽን ኪዳን ኮይንዎ። ንሱ ድማ ብሉይ ኪዳን ይበሃል። ሓድሽ ኪዳን ድማ ኣብ መንጎናን ኣብ መንጎ ኣምላኽን ክርስቶስ ደሙ ኣፍሲሱ ሓድሽ ኪዳን። ብክርስቶስ ኣሚንና ንኣምላኽ ክንግዝኦ ኣምላኽና እንተጌርናዮ ኣባና ይመልኽ። ብዝተረፈ ከምቲ ኩሉ ሰብ ካብ ኣምላኽ ወፃእ ዝነብር ዘሎ፣ ሰይጣን ኣብ ልዕሊኡ ኣምላኽ ዝኾነ ኣብ ልዕሊና ኣምላኽ ኣይከውንን እዩ። ሸይጣን ወይ ኣምላኽካ ክኸውን እዩ ወይ እግዚኣብሔር ኣምላኽካ ክኸውን እዩ። ነቲ እትግዝኦ ዘበለ ንሱ ንዓኺ መላኺ እዩ። ስለዚ ብዘይካ ብየሱስ ክርስቶስ ዝርከብ ኣምላኽ ካልእ ኣምላኽ ተምልኹ እንድሕር ኮይንኩም ሰይጣን እዩ ኣብ ልዕሊኹም ዝገዝእ። ስለዚ ከም ኣመንቲ ኮይንኩም እትጽልይዎ ጸሎት ቅቡል ኣይኮነን። ብደም የሱስ ክርስቶስ ሕድገት ሓጢኣት ዘይረኸበ፣ ብኣምላኽ ኣሚኑ ንክርስቶስ ክስዕብ ዘይወሰነ ኣምላኽ ኣብኡ ግደ የብሉ። ኣብ ህይወትካ ክገዝእ ከመሓድር ተደኣ ኮይኑ ካብ ሓደ ኣምላኽ ናብ ሓደ ኣምላኽ ክትሳገር ኣለካ። እቲ ሓደ ኣምላኽ እንታይ እዩ? ሓለቓ ስልጣን ኣየር ንብዘሎ ዓለም ዝገዝእ ዘሎ ኣምላኽ ናይዚ ዓለም እዚኣ ተባሂሉ ዘሎ። ኣምላኽ ናይዚ ዓለም እዚኣ መን እዩ? ሸይጣን። ብዘሎ ዓለም በቲ እኩይ ተታሒዛ ኣላ ኢሉ ዮሃንስ። ንስኻ ኸ ብመን ተታሒዝካ ኣለኻ? ንስኺ ብመን ተታሒዝኪ ኣለኺ? ትጽልዮ ጸሎትካ ካበይ ተበገሰ እዩ? ጎይታ ተዛረቦ ቃል ኣብ ወንጌላት ኣሎ። ሃዋርያት ከኣ ካብኡ ተላኢኾም ዝጸሓፍዎ ኣብ መልእኽታት ኣሎ። ካበይ ኢኻ ትጽሊ? ጸሎትካ ካበይ እዩ ዝብገስ? ብይመስለኒ? ኖ። ከመይ ከም ትጽሊ ፍለጥ ኢኻ። እግዚኣብሔር ተመስገነ ይኹን። እሞ ሰይጣን ኣምላኽ ናይዚ ዓለም እዚኣ ከም ዝተባህለ ንምዝካር ዝኣክል ኣብ 2ይ ቆሮንጦስ 4ይ ምዕራፍ ፍቕዲ 4 ሲ ኣምላኽ ናይዚ ዓለም እዚኣ ንሓሳብቶም ዘይኣምኑ ኣዖሮ ኢሉ። እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸዓ ምስሊ ኣምላኽ ምእንቲ ኸየብርሃሎም ሲ ኣምላኽ እዚ ዓለም እዚኣ ንሓሳብቶም ዘይኣምኑ ኣዖሮ። ሓሳብ እኮ ይዓውር እዩ፣ ኣእምሮ ይዓውር እዩ። ጣዖት ተምልኽ፣ ካልእ መጽሓፍቲ እናንበብካ ድማ ቃል ኣምላኽ ዘይኮነ ኣብዚትካ ተቐምጦ ትዓውር። ሰይጣን ድማ መፍተቱ ዘይናይ ኣምላኽ ክትሕዝ ከለኻ ኣብዚ የዕውረካ። መን ተባሂሉ ኣሎ? ኣምላኽ ናይዚ ዓለም እዚኣ። ስለዚ ካብዚ ኣምላኽ እዚ ወፂእካ ናብቲ ናይ ሓቂ ኣምላኽ ብየሱስ ክርስቶስ ክትኣምን ኣምላኽ ይጽውዓካ ኣሎ። ኣብ ግብሪ ሃዋርያት ምዕራፍ 26 ንጳውሎስ ዝበሎ እዚ ቃል እዚ እዩ። እንታይ ኢልዎ? ግብሪ ሃዋርያት 26፣ ንዓ ክርስትያን እየ እናበልካ ወጻኢ ካብ መጽሓፍ ቅዱስ ካብ ቃሉ እትጽልዮ ኣብ ኣምላኽ ቅቡል ኣይኮነን። ግብሪ ሃዋርያት 26 ቁጽሪ 18 እንታይ ኢልዎ? ንኣይ ብምእማን ከኣ ኢሉ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡሲ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትክፍተሎም እልእከካ ኣለኹ ኢልዎ ንጳውሎስ። ክሰዶ ከሎ ናብ ኣህዛብ፣ ካበይ? ካብ ስልጣን ሰይጣን ናብ ኣምላኽ። መን እዩ ልዕሌኻ ዝገዝእን ዝመልኽን ዘሎ? ከም ኩሉ ሰብ እንጌራ ትበልዕ፣ ማይ ትሰቲ፣ ክዳን ትኽደን፣ ኣብ ዓለም ዘሎ ኩሉ ነገር ተኻፋሊ ትኸውን። እግዚኣብሔር ብፈጣርነቱ ኣባኻ ሕያውነቱ፣ ዓቕሉ፣ ለውሃቱ፣ ትዕግስቱ፣ ፈጣርነቱ ይገልጽ ይኸውን። ኣብ ልዕሌኻ ክመልኽ ግን ባዕልኻ ኢኻ መላኺ ኣብ ህይወትካ ክመልኽ ትገብሮ። መብዛሕትኦም ክጽልዩ ከለዉ ብየሱስ ክርስቶስ ናብ ኣምላኽ ክጽልዩ እዩ መጽሓፍ ቅዱስ ዝዛረብ። ብሽም መን ንጽሊ? ብሽም የሱስ ክርስቶስ። እንታይ ሒዝና ንጽሊ? ቃል ኣምላኽ። ኣስተውዕሉ። እዘን ክልቲአን ጥቕስታት ኣብ ወንጌል ዮሃንስ ተጠቒሰን ኣሎ። ናብ መን ንጽሊ? ናብ ኣምላኽ። ብሽም መን ንጽሊ? ብሽም የሱስ። እንታይ ሒዝና ንጽሊ? ቃል ኣምላኽ። ጽሑፍ እግዚኣብሔር ተዛረቦ። ቃሉ ተዛረቦ። ወጻኢ ካብኡ እንጽልዮ ጸሎት ኣብ ቅድሚ ኣምላኽ ቅቡል ኣይኮነን። እትልምንዎ ኣይትፈልጡን ኢኹም ኢልዎም ደቂ ዘብዴዎስ ምስ ጸለዩ። እትልምንዎ ኣይትፈልጡን ኢኹም ኢሉ። ትልምኖ ትፈልጥ ዲኻ? ካበይ ተበጊስካ ኢኻ ትጽሊ? ከንብበልኩም ዶ? ወንጌል ዮሃንስ 14 ብሽሙ ክንጽሊ፣ ወንጌል ዮሃንስ 15 ከም ቃሉ ክንጽሊ፣ ወንጌል ዮሃንስ 14 ብስሙ ክንጽሊ እዩ ተዛሪቡ። 14፣ 13ን 14ን እንታይ ይብል? ወንጌል ዮሃንስ 14 ፍቕዲ 13ን 14ን እንታይ ይብል? ኣቦ ኣብ ወዲ ወይ ብወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ። የሱስ ይዛረብ ኣሎ። ኣቦ ብወዲ የሱስ ክርስቶስ ምእንቲ ክኸብርሲ ብስመይ፣ ብስመይ፣ ብሽመይ፣ ብሽመይ፣ ብሽመይ ገለ እንተለመንኩምዎ፣ ንመን? ንኣቦ። ብመን? ብሽም የሱስ ክገብረልኩም እየ። ዝገብር ዘለኸ ኣምላኽ ብመን? ብየሱስ። ስምዑ፣ ናብ መን ትጽልዩ? ብሽም መን ትጽልዩ? ካልኣይ፣ ኣጋንንቲ ከተውፅኡ ወይ ድማ ከምዚ ይኹን ኢልኩም ክትእዝዙ እንተኾይኑኸ? ቁጽሪ 14፣ ብስመይ ገለ እንተለመንኩም ክገብረልኩም እዩ። ብሽም የሱስ ውፃእ ሰይጣን፣ ብሽም የሱስ ተበንቆስ፣ ኣታ ሕማም፣ ኣታ ገመድ ረሲእነት፣ ናይ ድግምቲ ሓይሊ ብሽም የሱስ ተሰበር፣ ኪድ ተበንቆስ፣ ተበንቆስ ክትብል ከለኻ ድማ ብስልጣን ስሙ ብስመይ ኣጋንንቲ ከተውፅኡ ኢኹም፣ ኣእዳውኩም ብሽመይ ኣብ ሕሙማት ከተንብሩ ኢኹም፣ ክሓውዮም ኢሉ። ማርቆስ ምዕራፍ 16 ካብ 15 ክሳብ 18። ጎይታ ብሽምካ እምበር ኣጋንንቲ ይግዝኡና ኣለዉ ኢሎም ከዓ መፂኦም። ሉቃስ ምዕራፍ 10 ካብ 17 ክሳብ 21። ብሽም የሱስ ኣጋንንቲ ይወፁ፣ ብሽም የሱስ ሕማማት ይብንቆስ። ኣብ ሉቃስ 4ይ ምዕራፍ ፍቕዲ 38 የሱስ ድማ ድንን ኢሉ ንሓማት ጴጥሮስ ዓሶ ሓሚማ ነይራ፣ ነቲ ዓሶኣ ገንሖ ኪድ ኢልዎ። ብስመይ ገለ ነገር ተሓተትኩም ተለሙ ክገብሮ እየ። ዝገብር ንሱ እዩ። ዘስልጥከ ሽሙ። ከመይ ጌርካ ትጽሊ? ናብ መን ትጽሊ? ስማዕ፣ ኣይተደናግር ንሰብ። የሱስ ተዛረቦ ገዲፍካ ካልእ ትገብር ተኾንካ ትሕሱ ኣለኻ። ትሕሱ ኣለኻ። ዘይተጻሕፈ እናንበብካ። ክደግሞ እየ። ወንጌል ዮሃንስ ምዕራፍ 14፣ መጀመርያ ቁጽሪ 6፣ ደሓር ቁጽሪ 13ን 14። ኢየሱስ ከኣ መንገድን ሓቅን ህይወትን ኣነ እየ፣ ብዘይ ብኣይ፣ ብዘይ ብኣይ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን። ናብቲ እግዚኣብሔር ኣቦ ሰማይን ምድርን ዝፈጠረ ኣምላኽናን ኣቦናን ናብኡ መጺና ክንጽሊ እንተ ደኣ ኮይና፣ ብየሱስ ኣሚንና ብኡ ናብኡ ናብ እግዚኣብሔር ኣቦና ንቐርብ። ብዘይ ብኡ መንገዲ የለን፣ ሓቂ የለን፣ ህይወት የለን። ፍቕዲ 13፣ ኣቦ፣ እግዚኣብሔር ኣቦ ኣብ ወዲ ወይ ብወዲ ምእንቲ ክኸብርሲ ብስመይ፣ የሱስ እዩ ዝዛረብ ዘሎ፣ ብሽመይ ዝለመንኩሞ ዘበለ ኩሉ፣ ኩሉ ክገብረልኩም እዩ። ብስመይ ከኣ ኢሉ፣ ገለ እንተለመንኩም ክገብረልኩም እየ ኢሉ። እምበኣር ናብ ኣቦ ብሽም የሱስ ንጽሊ። እንታይ ሒዝና ኸ ንጽሊ? ወንጌል ዮሃንስ 15 ቁጽሪ 7፣ ኣባይ ዘይጸንዕ ዘበለ ኩሉ ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ ምስ በለ፣ ቁጽሪ 7፣ ኣባይ እንተጸናዕኩም፣ ብእምነት ኣባይ እንተጸናዕኩም፣ ቃለይ እውን፣ ቃለይ እውን፣ የሱስ ተዛረቦ ቃል፣ ቃለይ እውን ኣባኻትኩም እንተሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ከም ቃሉ ክንጽሊ፣ ብሽሙ ክንጽሊ ጎይታ መኺሩናን ተዛሪቡናን ኣሎ። ኣብ 16፣ 23ን 24፣ በታ መዓልቲ እቲኣ ሓንቲ እኳ ኣይክትሓትንን ኢኹም ኢልዎም። ምስ ተስአ፣ ብዛዕባ ትንሳኤ ይዛረብ ዘሎ። ነቦ ብስመይ ዝለመንኩሞ ዘበለ ኩሉ፣ ነቦ ብሽመይ ዝለመንኩሞ ዘበለ ኩሉ ከም ዝህበኩም ብሓቂ እብለኩም ኣሎ። ብሽሙ ንመን ነቦ ንልምኖ፣ ንሱ ድማ ይህበና። ክሳዕ ሕጂ ሓንቲ እኳ ብስመይ ኣይለመንኩምዎን። ሓጎስኩም ምሉእ ምእንቲ ክኸውንሲ ለምኑ ክትረኽቡ ድማ ኢኹም። ኣቱም ሰባት፣ ሓጎስኩም ምሉእ ክኸውን ብሽሙ ለምኑ። እምበኣር ክንጽሊ ከለና ከም ቃል ኣምላኽ ክንጽሊ፣ ብሽም የሱስ ክርስቶስ ክንጽሊ እዩ መጽሓፍ ቅዱስ ዝዛረበና፣ ዝመኽረና፣ ዝምዕደና። እግዚኣብሔር ይመስገን። ኣብ መንጎ ኣምላኽን ሰብን ዘሎ ማእከላይ ሓደ እዩ። ሓደ፣ ካልኣይ ዘይብሉ ተበጃዊ ሓደ። ኣብ ዝሓለፈ ትምህርተይ ክዛረብ ከለኹ ማእከላይ ሓደ፣ ጠበቓ ሓደ። ካበይ ኣምጺኹሞ እቲ ካልእ? መን ይምሂርኩም? ድሕሪ ሃዋርያት ዝመጸ፣ ናብ ቤተ ክርስቲያን ዝተሓወሰ መዓት ሓሶት ትምህርትታት። መዓት፣ መዓስ ይብል ኣለኹ? ድሕሪ ሃዋርያት ናብ ቤተ ክርስቲያን ዝኣተወ፣ ሓሰውቲ መማህራን ዘእተውዎ፣ ዓሻ ዝተኸሎ ለባም ዘይነቕሎ ኮይኑ፣ ክሳዕ ሎሚ ንህዝብና ኣዳናጊሩ ዘሎ። ስምዑ፣ እግዚኣብሔር ተመስገን ይኹን። ከም ቃሉ ብስሙ ክንጽሊ ኣምላኽ ነጊሩና ኣሎ። ቃሉ ገዲፍና ብኻልእ ክንጽሊ ኣይተጸዋዕናን። ምስቶም ኪዳን ዝኣተወሎም ህዝቢ ግና ንሱ ኣምላኾም እዩ። ኣነ ኣምላኽ እኾነኩም፣ ንስኻትኩም ከ ህዝቢ ትኾኑኒ ኢሉ። ኣብ ብሉይ ኪዳን ኣብ ዘጸኣት ምዕራፍ 6 ብኣምሆይ ተዛረብኮ፣ ሎሚ እውን ከስምረሉ ክደግሞ። ዘጸኣት 6፣ ኣብ ሓድሽ ኪዳን ከ ቀዳማይ መልእኽቲ ጴጥሮስ ምዕራፍ 2። ኣብ ብሉይ ኪዳን ደቂ እስራኤል፣ ኣብ ሓድሽ ኪዳን ነዞም ናይ ሓድሽ ኪዳን ሰባት ኣምላኽና እንተዘይጌርናዮ ኣባና ኣይመልኽን እዩ። ካልእ እዩ ዝመልከና። ካልእ ዝመልከካ እንተኾይኑ ድማ ንሓጢኣት፣ ንጥፍኣት ከጥፍኣካ እዩ። ኣምላኽ ንዘይኮነ ከተምልኽ ኣሕሊፉ ንፍጡር ዘምልኽ ኣሕሊፉ እዩ እግዚኣብሔር ንትምኒቱ፣ ንሓሳር፣ ንኸንቱነት ዝህቦ። ስምዑ፣ ስማዕ፣ ፍራህ። ቃል ኣምላኽ ኣይልወጥን። ዘጸኣት ክንደይ ኢለ? ምዕራፍ 6። ዘጸኣት ምዕራፍ 6 ኪዳን ክኣቱ ከሎ፣ ካብ ግብፂ ከውፅኦም ከሎ ንደቂ እስራኤል ከምዚ ኢልዎ። ቁፅሪ 7 እባ 6። ስለዚ ንደቂ እስራኤል በሎም ኢልዎ፣ ኣነ እግዚኣብሔር እየ፣ ካብ ትሕቲ እቲ ከቢድ ዕዮ ግብፃውያን ከውፅኣኩም እየ። ካብ ባርነትኩም ከዓ ሓራ ኸውፅኣኩም፣ ብዝርጋሕቲ ቐጽምን ብዓበይቲ ፍርድታትን ከድሕነኩም እየ። ህዝበይ ክትኮኑኒ ድማ እወስደኩም። ፍሉይ ህዝቢ ኣምላኽ ከዓ እኾነኩም። ካብ ትሕቲ እቲ ኸቢድ ዕዮ ግብፃውያን ዘውፅኣኩም ኣነ እግዚኣብሔር ኣምላኽኩም ከም ዝኾንኩ ድማ ክትፈልጡ ኢኹም። ንስኹም ህዝበይ፣ ኣነ ኸ ኣምላኽኩም። ኣምላኽካ ጌርካዮ ዶ ንየሱስ ክርስቶስ ኣብ ልዕሊኻ ክመልኽ? ካብኡ ተረፍ ካሊእ እዩ ዝመልከካ። ነጊረካ ኣለኹ፣ ነጊረክ ኣለኹ። ካልእ ክመልከካ እዩ። ዘይ ኣምላኽ፣ ሕሱም፣ ክፉእ፣ ሓጢኣት ክትገብር ዝገብረካ፣ ባርያ ዝገብር። ስለዚ ኣብ ሓድሽ ኪዳን ከ ንዓይ ንዓኻትኩም፣ እዚ ኣብ ዘጸኣት 6 ዘንበብናዮ ንደቂ እስራኤል፣ ኣብ ሓድሽ ኪዳን ከ ኣምላኽካ ትገብሮ፣ ኣምላኽክ ትገብርዮ። መዓስ? ብየሱስ ምስ ኣመንካ። ኣብ ምዕራፍ 2 ቁጥሪ 9ን 10 እንታይ ኢሉ? ንስኻትኩም ቀደም ህዝቢ ዘይነበርኩም ኢሉ። ሕጂ እንታይ? ህዝቢ ኣምላኽ ኢኹም። ህዝቡ ይነበርኩምን ቅድሚ ናብ ክርስቶስ ምእማንኩም። ካሊእ ዝመልከኩም ጸኒሑ። ህዝቢ ዘይነበርኩም፣ ሕጂ ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። እንታይ ኢልዎም ኣብቲ ነቲ ካብ ጸልማት ናብ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ እዩ። ጥሪቱ ናይ መን ጥሪት ኢኻ? ብዋጋ ብደም ክርስቶስ ተዓዲካ እንተኾንካ፣ ንሱ ኣምላኽካ ይኸውን፣ ንስኻ ድማ ህዝቡ ትኸውን። እምበኣር ካብ ጉጉይ ፍልጠት፣ ጉጉይ ጸሎት ክንደይ ትጽልዩ? ፍልጠትኩም ጥዑይ ስለ ዘይኮነ፣ እቶም ዘፍለጥኹም ድማ ጉጉያት፣ ፍልጠቶም ስሑት ስለ ዝኾነ። እምበኣር ካብ ጉጉይ ፍልጠት፣ ጉጉይ ጸሎት። እሞ መጽሓፍ ቅዱስ ኣብ ቀዳማይ ጢሞቴዎስ ምዕራፍ 2 ሓደ ማእከላይ ከም ዘሎ ተዛሪቡ። ኣብ ሮሜ ምዕራፍ 3 ሓደ ተበጃዊ ከም ዘሎ ተዛሪቡ። ኣብ ቀዳማይ መልእኽቲ ዮሃንስ ምዕራፍ 2 ሓደ ጠበቓ ከም ዘሎ ተዛሪቡ። ካልእ ተበጃዊ፣ ካልእ ማእከላይ፣ ካልእ ጠበቓ ትገብር እንድሕር ኮንካ፣ ትስሕት፣ ትጠፍእ ኢኻ። እምበኣር እግዚኣብሔር ኣብ ፈጣርነቱ ንኹሉ ሰብ መጋቢ እዩ። ኣብ ግዝኣቱ ኣብ ልዕሊ ኩሉ ዝገዝእ እዩ። ብኣምላኽነቱ ግና ኣብቶም ርእሶም ዝሃብዎ ኪዳን ዝተኣታተው ህዝቡ እዩ። እዚ ደጋጊመ ከፍልጠኩም ይደሊ። ካብ ስልጣን ሰይጣን ናብ መንግስቲ ፍቕሩ ወዱ ኣእትዩና፣ ኣሳጊሩና። እዚ ኣብ ቆሎሴ ምዕራፍ 1 ቁፅሪ 13፣ 14 ተፃሒፉ ኣሎ። እስከ ኣብ ቆሎሴ ነንብቦ እንታይ ይብል? ካብ ስልጣን ጸልማት ናብ መንግስቲ ፍቁር ወዱ ኣእተወና። ተሳጊርካ ዲኻ? ተሳጊርክ ዲኺ? ኣምላኽካ ቀይርካ ዲኻ? ገዛእ ናይዚ ዓለም እዚኣ ሓለቓ ስልጣን ኣየር ኣብቶም ደቂ ዘይምእዛዝ ዝዓይ ዘሎ ኢልዎ ኤፌሶን። ሕጂ ብክርስቶስ እመን፣ ብክርስቶስ እመን። እግዚኣብሔር ተመስገን ይኹን። ስለዚ ወፃኢ ካብ እግዚኣብሔር ተደኣ ኾንካ ሰይጣን ክዕምጥረካ፣ ኩሉ ክፉእ ዝበፅሓካ ዘበለ ድማ ካብ ኣምላኽ ከም ዝኾነ ጌርካ ክትዛረብ ኣይትኽእልን ኢኻ። ወፃኢ ካብ እግዚኣብሔር ዘለው መዓት ገጠምጠም እዩ ዝበፅሖ። ኣብ ሉቃስ 13 እንዶ ከንብበልካ። መጀመርያ ቆሎሴ እሞ ከንብብ። ቆሎሴ ምዕራፍ 1 ቁፅሪ 12ን 13 ክሳብ 14 ዘሎ እንታይ ይብል? ኣስተውዕላ እታ ህዝቢ። ነቲ ናብ ግደ ርስቲ ቅዱሳን ኣብ ብርሃን ዘብቅዓና ኣቦ፣ ኣቦ ኢልና ንፅውዓሉ መንፈስ ውልድነት ዝሃበና እናኣመስገንኩም ንሱ ካብ ስልጣን ጸልማት ዘውፃና ናብታ መንግስቲ ፍቁር ወዱ እውን ኣእተወና። ህዝቡ፣ ዝደሓነ ህዝቡ ብደሙ ኣምላኸይ ዝብሎ፣ ንሱ ኸ ህዝበይ ዝብሎ። ንስኻ ኸ ህዝቢ ኣምላኽ ኮይንካ ዲኻ? ካልእ እናምለኽካ ትመላለስ ዘለኻ፣ ትመላለስ ዘለኺ። እምበኣር እግዚኣብሔር ተመስገን ይኹን። እዚ ዝበልኩኹም ቃል ሓዝዎ። እግዚኣብሔር ይመስገን። ኣብ ቃሉ ብጉጉይ ፍልጠት ዝጽለ ጸሎት እግዚኣብሔር ከም ዘይቅበሎ ተዛሪቡ ኣሎ። ስብሓት ንስሙ ይኹን። እምበኣር ወፃኢ ካብ እግዚኣብሔር እንተ ደኣ ኣሊኻ ክትጠፍእ ኢኻ። ሓለዋ እግዚኣብሔር ዘይብልካ ኢኻ ትኸውን። ቀደም ከም እተባረራ ኣባጊዕ ነይርኩም ኢኹም። ሕጂ ግና ናብቲ ጓሳኹምን ሓላው ነብሳትኩምን ተመሊስኩም ኣለኹም ይብል። ወፃኢ ካብ ኣምላኽ ካብቲ ክመልከካ እተፍቅደሉ የሱስ ጎይታኻ ዘይገበርካዮ እንተ ደኣ ኾንካ ወፃኢ ካብ ኣምላኽ ስለ ዘለኻ ኣብ ወፃኢ ንዝገጥመካ ዘበለ እግዚኣብሔር እዩ ገይርዎ ትብል ተኾንካ ጸሎትካ ጉጉይ፣ ሓሳብካ ፍልጠትካ ጉጉይ ስለ ዝኾነ ጉጉይ። ወፃኢ ካብ ኣምላኽ ከለዉ ንኣምላኽ ዘይተገዝኦስ ኣቶ ኣምላኽ ክብሉ ዝውዕሉ ኖ ትጋገ ኣለኻ። ሉቃስ 13 ከንብበልካ እንታይ ኢልዎ? እንታይ ኢልዎም ኣብ ሉቃስ 13? ስማዕ፣ ዝገጥመካ ዘበለ ኩሉ ካብ ሸይጣን ከሎ ንኣምላኽ ከተላገበሉ ኣይትውዓል፣ ኣይትውዓል። ቁፅሪ 1፣ በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋእቶም ዝጸንበርዎም ገሊላውያን ነገርዎ። የሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ከሎም ገሊላውያን ሓጥኣን ዝነበሩ ዶ ይመስለኩም? ኣይፋሎም። እንተ ዘይተነሳሕኩም፣ ናብ ክርስቶስ ናብ ኣምላኽ ተዘይተመሊስኩም፣ ኩላትኩም ድማ ከምኡ ክትጠፍኡ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18 ኸ ካብቶም ኣብ የሩሳሌም ዝነበሩ ኩሎም ሰብ ዝበዝሕ ሓጢኣት ዝገበሩ ዶ ይመስለኩም? ኣይፋሎም። እንተዘይተነሳሕኩም እሞ እንተዘይተመሊስኩም ኩላትኩም ከምኡ ክትጠፍኡ ኢኹም። እምበኣር ንዑ ተዓቐቡ፣ ንዑ ህደሙ። እቲ ደገ ኣነ ኢሉ ኣሎ ወንጌል ዮሃንስ ምዕራፍ 10 ቁፅሪ 7። እቲ ብኣይ ዝኣቱ ክድሕን ክኣቱን ክወፅእን መጓሰይ እውን ክረክብ እዩ። ወንጌል ዮሃንስ ምዕራፍ 7፣ ምዕራፍ 10 ይቕሬታ፣ ካብ 7 ክሳብ 10። ሰራቒ ብጀካ ክሰርቕን ክሓርድን ከጥፍእን ካልእ ኣይመፅእን እዩ። መን እዩ እቲ ሰራቒ? ሸይጣን። ንዓ ተዓቐብ፣ ንዓ ተዓቐብ እዩ። ክርስቶስ ጓሳ እዩ። ክርስቶስ ጓሳ እዩ። ንዑ ናብ ደንቢኡ እተው፣ ህዝቡን ኣባጊዕ መጓሲኡን ክትኮኑ ዝወደሓንኩም። ጉጉይ ፍልጠት ናብ ጉጉይ ጸሎት፣ ናብ ጉጉይ ህይወት ይመርሕ። ዝወደሓንኩም። ኣሜን።